ሃሎ፣ ሃሎ፣ ሃሎ። ሃሎ፣ ሃሎ፣ ሃሎ። ከመይ ሓዲርኩም? ከመይ ውዒልኩም? ከመይ ሓዲርኩም? ከመይ ውዒልኩም? መሻሽጦ። መሻሽጦ። እናበልና መጺና ኣለና። ክቡራት ተኸታተልተይ፣ ሎሚ እውን ከምቲ ልሙድ ተመሊሰ ኣለኹ። ኣብ ናይ ሎማዓንቲ ምድላውና እዚኣቶም ክንርኢ ኢና። ንኺድ ኣዲስ ኣበባ። ዋ፣ ንኺድ። ዋላ ኡ ንስኻ ደኣ ፈንጠር። ማዕረ ማዕረ ህዝቢ ትግራይ ተጋዲሉ እዩ ዝኸንፈር ዘርኣይዎ። እንዳያችሁ ይሄን ላይ ሳልዘጋ። I love your lips and your eyes, your teeth, your ኮነን ሞኒካ ጳጳስ ጠርፍና ይውዕል ኣሎ። ሞኒካ ግዳይ ግደፎ። ሞኒካ እግዚኣብሔር ምሕረት የውርደላ እምበር ጓል 50 ዓመት እንዲያውም ኣቲ ክንብላ ይግባኣን። ብዓይኒ ሕጊ እኳ ኣዴና እየን ማለት እዩ። ኣሕዋተይ፣ እስከ ሕዚ ናብ ናይ መጀመርያ ቪድዮና እናሕለፍና። ማዕረ ማዕረ ህዝቢ ትግራይ ተጋዲሉ እዩ ዝኸንፈር ዘርኣይዎ። ከይተሰዓመ ክንደይ ዓመቱ ገይሩ። ብፍላይ ኣብዚ ኲናት ትግራይ፣ ርኣይዎ፣ 5 ዓመት ገይሩ ኣሎ። ኲናት ትግራይ 5 ዓመት ሙሉእ ኣይተሰዓመን። እንታይ ትብልዎ? እንታይ ክንብሎ ደኣ? ምንም ኣይበልናዮን። ጽንዓት ይሃቦ። እስኪ ሕዚ ኸዓ ዴቭ ናይጄርያ ተቓጢቡ ፈዳይ ሕነ ይብሉና ኣለዉ። እንታይ ዓይነት ሕነ ይፈድዩ እስኪ ንርኣዮ እሞ። Eat in one week fufu. Fufu, no, I don't. Okay, fufu. Yeah, I eat semolina, right? So sometimes I eat three times a week. I want fufu. Fufu is power of leg. When I come to Nigeria, you make for me, yeah? Yeah, sure. I love your lips and your eyes, your teeth, your every your face. በቃ፣ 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 በቃ። ካሊእ ኸዓ ከይተስምዐና ዴቭ። እምበር እኳ ሕነ ክትፈድየልናስ ንደሊ ኢና። ፈዳይ ሕነ ትኾን ኣለኻ እንድኻ ቀጽለሉ። ፓወር ኦፍ ሌግ ገለ ገለ ትብላ ኣለኻ ኢኻ። ምጎሙ ተሞቺካ እዩ ዝመስል። ኣብ ዝሓጸረ ግዜ ከይድኻ ሕነ ፈደየልና ጥራይ ኢና ክንብሎ ንኽእል። እስኪ ሕዚ ኸዓ ማሜ፣ እዛ ሶሻል ሚድያ ብዛዕባ ብርጌድ ንሓመዱ ጫውጫው እዩ ዘብላ ዘሎ። እስኪ ንስማዓዮ እንታይ ከም ዝበለ። ጥያቄ በህዝብና ይኸውልህ፣ በህዝብ ኤርትራና ስማ፣ ስማ፣ ኦኬ፣ በህዝብ ኤርትራና በመንግስት ኤርትራ አይመለከትህም አንተ። ደንቆሮ፣ እኔ ቤት ስለገባ ኦኬ፣ ስማ፣ ችግር የለውም። እግዚአብሔር ይቀበልህ። ማሜ፣ አንተ ልጅህን ማሳደግ ትፈልጋለህ አትፈልግም? ስማ፣ አንተ እኔን የምታስፈራራ፣ ስንት ዓመት እኮ ብርጌድ ንሓመዱን አስፈራራችሁ። እንደዚህ በማለታችሁ ራሱ ዋጋ ትከፍላላችሁ። መነኝ ገባህ? ይሄ ንግግር ዋጋ ያስከፍላል። ቤቴን አወቀው። እኔ ተደብቄ ነበር እንደምኖረው። አንተ የሽንታም ልጅ እውነትም ወንድ አውቃለሁ ማሜ፣ ዝም ብለህ ነው ቤት አላውቅም፣ ምንም አላውቅም። ልጅ ይኸው ስማኝ፣ እኔ በዚህ ሰዓት ይኸው ማታ ነው እንዳያችሁ ይሄን ላይ ማሚ ከም ትርእይዎ ዘለኹም ኢኹም፣ በቃ ምንም ዘረባ ከቋርጽ ኣይከኣለን። ብጣዕሚ እዩ ዝዛረብ ዘሎ። ወይ፣ ወይ፣ ወይ። ኣነ ግን ሓንቲ ሕቶ እኒአት ንቤተሰብ። ማሜሲ ኤርትራዊ ድዩስ ኢትዮጵያዊ? እዚኣ እስኪ መልሱለይ በይዛኹም። ኣነስ ክፈልጦ ይደሊ፣ ምንም ኣይፈልጦን እና ብጣዕሚ በቃ ኣተሓሳሲቡኒ። ካብ ዘረባ ምብዝሑ ዝተላዕለስ ኣተሓሳሲቡኒ። ሞስ እንታይ ብርጌድ ንሓመዱ እዩ፣ ኤርትራዊ ድዩ ኢትዮጵያዊ? እዚኣ ብቻ መልሱለይ። ስለ ካሊኡ ናይ ባዕሉ ጉዳይ ኣይምልከተንን። ሕዚ ኸዓ ሞኒካ ንዕነዱን በቃ ኣይተኻእሉን። ማይክ ሒዞም ኣብ ላይቭ ሰብ ኣጽሚሞሞ፣ ኣደንቂሮሞ ኣለዉ። እስኪ ንስማዓዮም። ቤተሰብ፣ ኣነ ዝገርመኒ ሲ መን እዩ እንዶ ንሞኒካን ንዕንዱን ሲ ኣብ ላይቭ ማይክ ሒዝኩም ተዛረቡ ኢልዎም? መን እዩ ኣብ ላይቭ ሲ ወይ ከዓ ኣብ ቪድዮ ኮል ተኮይኑ ሲ መን እዩ ማይክ ሒዝካ ተዛረብ ኢልዎም? ኣነ ንሕና ማይክ ንፈልጥ ኣብ መድረኽ ኣብ ብዙሕ ሰብ ዝተኣከቦ ገለ እዩ ዝበሃል። እዚኦም ግን ኣየግደድዎን ኣየግደድዎን። ቤተሰብ ርእስና እኮ በቃ ባ ኣይከኣልናዮምን ቤተሰብ። እስኪ ድሓን ንሕለፍ። ዲቁን ሞኒካን ካልእ ምዃን ኣይተኻእሉን እኒአው። ሓደሽቲ ጦረኛታት እዮም ኮይኖም ዘለዉ። እስኪ ንስማዓዮም። ጳጳስ ጠርፍና ይውዕል ኣሎ። ሞኒካ ግዳይ ግደፎ፣ ናይ ማዕበያ ሽግር ዘለዋ ካብኣ የድሕነና እምበር ሞኒካ ምስ ሰብ ዲኹም ቆፂርኩማ ማለት እየ። ሞኒካ እግዚኣብሔር ምሕረት የውርደላ እምበር ጓል 50 ዓመት እንዲያውም ኣቲ ክንብላ ኣይግባእን። ብዓይኒ ሕጊ እኳ ኣዴና እየን ማለት። ማርያምን ዲቆ ግን ማለት እዩ በቃ ሲሪየስ እናተዛረበ እናመሰለ ቀስ እናበለ በቃ ቋዕ እዩ ዝብለካ። ከም እንዳዋዛ ናምህር እናመሰለ በቃ። ኣደይ ሞኒካ ከዓስ ኣብ እርጋነን ጸይቐለን ብእውነት እብለኩም ኣለኹ። ኣንታ ኣነስ እዋይ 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 እዋይ፣ ዲቁን ሞኒካን ግን በይዛኹም ዶ በይዛኹም ተዓረቑ ተዓረቑ። ተጸራሪፍኩም ኣይትወጽዎን በዚ ኣፍኩም እዚ። ኣፍኩም ንጸርፊ ዝተዘጋጀወ እዩ ዝመስል። በቃ መኸድቲ ነገር እንዲኹም ብጸርፊ ብገለመለ ግን ኣየዋጸኩምን እሞ ተዓሪቕኩም ስኽን ኢልኩም ተረዳድኡ። እዚኣ ክነሕልፈልኩም መልእኽቲ ካብ ኣሕዋትኩም እያ እዚኣ። እስኪ ሕዚ ከዓ ዴቭ እና ሸላ ናብ ማጨለት ዶ ናብ ኣዲስ ኣበባ ክንከይድ እናበሉ ይርከቡ። ንስማዕ እዮም እስኪ። ፍቓድ ኢሉ ገለ ከኣቱ። ኣንታ ሸላ ኣይተኮስኩም። ናይ ብሓቂ ድንግል ዘላ እሞ ተነዋል ሲለ ኣንታ ዘራስና ኣንሲ ይብለካ ኣለኹ። ኣታ ተነዋል ንዓኻ እየን ዘራስናኻ ዘለዋ ኣንታ ሸላ ዓርከይ። እንታይ እዩ ወደይ ዘረባኻ ዝኾነስ በቃ ሓደጋ ስቕ ኢሉ ጣሕኒት እንዳተኽለ ዝኾነ ዘረባ። መን እዮም እንዳተኽለ? ጣሕኒት እንዳተኽለ ኸታይ ማለት እያ። እዛ ቅኔ እዚኣማ ብስሩ ክትተሓዝ እኒአዋ። ኣብ ዓዶም ሕሪ ሕሪ። ኣታ እንታይ ፈሊጠ እታ ጣሕኒ ሲዳ ርር እያ ትብል ኣይትሰርሕን እያ። ሲዳ ርር ከምዚ ቀጥ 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 ሃንደበት ከምኡ ትገብር። ዘረባኻ ሕጂ ንዓይ ሃንደበት ኮይንኒ። ድንግል እንተበልካኒ እኮ እየ። እዛ መሸላ ክትጥሕን ጸኒሓ፣ መሸላ ክትጥሕን ጸኒሓ፣ መሸላ ገዲፋ ጣፍ ትጥሕን፣ ጣፍ ክትጥሕን ጸኒሓ፣ ጣፍ ገዲፋ ዕፉን ትጥሕን፣ እታ ጣሕኒ። እስኻ ከኣ እዚ ኣብዚ ጸኒሕካስ በዚ ትሰግር፣ በዚ ኔርካስ ሃንደበት በዚ ትኣትወኒ። ኣንታ ወዲ በስመ ኣብ በል፣ በስመ ኣብ በል በጃኻ፣ በስመ ኣብ በል። ወይ ንኺድ ማጨሎት ንተሓጸብ ሸላ ዓርከይ፣ ንኺድ ኣዲስ ኣበባ። ዋ፣ ንኺድ። ዋላ እውን ንስኻ ደኣ ፈንጠር። ዴቭ ኣማሪራ፣ ዴቭ ኣማሪሩ፣ ሓውና ኣማሪሩና፣ ቤዛኹም ቤተሰብ። ሸላ ዝበሃል ነገር ግን በቃ ኣይተኻእለን፣ ኮርኪሙ እኮ ወዲእዎ። በቃ ሰብ የንጸርጽር ኣሎ ብሸላ ጉዳይ። ሕዚ ከዓ ሰገንን ዲያናን እንታይ ረኺብወን ክትብሉ ኢኹም፣ ካብዚ ቪድዮ እስኪ ንስማዕ። ጸላእኳ እንታይ ምስለኩም ፈሊጥኩም? ጸላእኳ ብምንታይ ምኽንያት? ኣብዚ ቲክቶክ ሲ ሪኣትኒ ንዓይ ትመስል ብነዊሕ ገይራተላ። ብነዊሕ ኖምሳይ ደቂ ኣይተረደአንን ቤተሰብ፣ እንታይ እዩ ብነዊሕ ማለት? ነዊሕ ሓፂር ገለ መለስ እንታይ ማለት እዩ? እንታይ ምፅኦ? ሰብ ቅጭ ክመፀኒ ከሎ ካልኣይ ሰብ ክደግሞ ከሎ ብጣዕሚ እንድየ ዝፅላእካ። ኣብዚ ቲክቶክ ትጥቀም ገለ ብነዊሕ ገይራቶም ናተይ ሪኣቶም ብነዊሕ ተጠቂማትሉ። ብጣዕሚ ቅጭ ዘምፀለይ፣ ብጣዕሚ ቅጭ ዘምፀለይ ጋሕባ ብጣዕሚ ዲ እንታይ ኮን ዲያናን ሰገነትን ኩሉ ግዜ በቃ ዝንሕዚ ግን ያው ምን ክብለኩም ኣይደልን፣ ክደግሞ እውን ኣይደልን። እንታይ ማለት ከም ዝኾነ እውን ብሓፂሩ ስለ ዘይተረደኒ እምበር ተዝደግሞ ደስ ምበለኒ ቤተሰብ። ሕዚ ከዓ እስኪ ኣሕዋትና ይጭፍሩ ድዮም ኣለዉ፣ ጸሎት ድዮም ዝገብሩ ኣለዉ፣ ኣብ ቤተ መቕደስ ድዮ ኣበይ እዩ? እስኪ ንርኣዮም። መርዑት ድዮም ዘለዉ ምስኦም? ካብዚ ቪድዮ ኩሉ ነገር ትርእይዎ ኢኹም። እዋይ ዝላ እንታይ ከምዚ ዓይነት ሳዕሳዕ፣ ከምዚ ዓይነት ዝላ ኸ እንታይ ማለት እዩ? ኩሉ ግዜ ኣሰይ ኢየሱሰይ እናበልካ እታ ምዝላል ነገር ግን እስኪ ኣነ ቤተሰብ እንታይ እያ ኣሕዋት እስኪ ንገሩኒ በይዛኹም። ነገራት ዘይርድኡ ነገራት ይበዝሑ ኣለዉ። እንታይ እያ እዚኣ ሕዚ ስዕስዒት ድያስ ወይ ከዓ ካሊእስ እንታይ እያ? ኣነ ግን ስዕስዒት መሲላ እያ። እንደውምስ ብድሕሪት ዝኾነ በቃ ክፉእ ከይተናገሩና እዛ ሓፍትና ንስማዕ እያ። ስለ ዝሰቲ ዝነበርኩ ወይ እዚ እኳ ሓበሻ ምዃንካ ዝላካ you know, okay፣ ክንደይ ሪሌሽንሺፕ ኣብ ዕርክነት ኣብ ሓበሻ ዝበፃሕኹ፣ ህይወተይ ዝኸሰርኩ፣ ድሓር ግን ኣብ መወዳእታ በቃ ጠቕላላ ኣብ ናይ ሓበሻ ዕርክነት ኣይኣቱን እየ ኢለ ምሒለ ጥሒለ ኣቃላይ ፀኒሐ። ኣቃለይ ኣብዚኣ ሒዘያ። Guess what? ኣብ ካልእ ዕርክነት ሒዘ ቆልዓ ከዓ ወሊደ። ተመስገን። ተመስገን እዩ። ቆልዓ ምውላድኪ ደስ ኢልና ንኩላትና። እንኳዕ ማርያም ኣውፀትኪ፣ ቆልዓኺ እውን ተዕብየልኪ ክንብላ ንደሊ እሞ ቤተሰብ። ግን እቲ ንሓበሻ ገለ ትብሎ ዘላ ግን ንዓይ ኣምፁለይ በይዛኹም። ኣነ ነዞም ካልኦት ከረስዓ እያ። ኣነ ሓበሻ እንዴ፣ ናይ ዕምፅለይ እሞ ከረስዓ ነዞም ካልኦት። እንታይ ደኣ እሞ ሓበሻ እኮ ተፀሪፍና እኮ ተወዲእና። ኣቱም ሰባት እንታይ ኢና ጌርና? እንታይ ኢና ጌርና ኣሎ? እስኪ ድሓን ንሕለፍ። እንታይ እያ ቤተሰብ? እዚ ኣሕዋት፣ እንታይ እያ እዛ ነገር? ሪኢኹማ ዲኹም? ከምዚ ዓይነት ፋሽን ሰላምታ መፅያ ኣላ። ፅባሕ ንግሆ ከምዚኣ ጌርና፣ ሰላም። በቃ፣ ካሊእ ምንም የለን። ወይ ደሞ እዚ ሆ ብልበልናዮ ቁፅሪ ኩልና በብሃይማኖትና ናብ ፈጣሪ ተንፅሊ ነርና ማለት እዩ። ሰሚዕና ስካዕ መልሲ ምተዋሃብና ነርና። ትኽክል፣ ትኽክል ቤተሰብ። ንሕና ነዚኣቶም ሆ ክንዲ ዝበልናዮ ናብ ፈጣሪና በይዛኻ እግዚኦ ተንብል ነርና። ክንደይ ምሕረት እሞ ኣብዚ ኩሉ ነገር ኣብ ሕማቕ ነገርስ ኣይምበጻሕናን ነርና። ዝኾነ ኮይኑ ሕዚ እውን ኣይመሰይን፣ ጸሎትና ናብ ፈጣሪና፣ ተስፋና ካብ ፈጣሪ ጥራይ ስለ ዝኾነ ማለት እየ። እና ሎማዓንቲ ነበረኒ ምድላው በዚ ዛዚመ ኣለኹ ቤተሰብ። ተተመቺኩም ድማ ላይክ እና ሳብስክራይብ ምግባር ከይትርስዑ። ሰላም።